ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ናልኩም መፂና ኣለና ንኽትከታተልና ድማ ብኽብሪ ንዕድም። ንስርን ስዑድያን ማያት ቀይሕ ባሕሪ ሓበራዊ ልምድ የካይድ ኣለዋ። ኤርትራ ድማ ብሕጓ ዘድልያ ሓበሬታን ቴክኒካዊ ናቫልን ትወስድን ተዓጥቕን ከም ዘላ ድማ ተገሊጹ። ኣባላት ሰራዊት ግብፂ ሓበራዊ ወታደራዊ ልምድ ንምክያድ ድማ ርያድ ኣትዮም። ብሃዊ ቃል ሰራዊት ስዑድያ ትማል 11 ሕዳር 2025 ዝሃቦ መግለጺ እቲ ሓይሊ ባሕርን ኣጋር ሰራዊቱ ዘጠቓለለ ሓበራዊ ወታደራዊ ልምድ ኣብ ቀይሕ ባሕርን ከባቢያን ይካየድ ከም ዘሎ ገሊጹ። بخالق زينانا دما بينات حدحد سودان غانا موداتو زيفلط كوين اي زقصل زلو እዚ ካብ ዝጅመር ልዕሊ 2 ዓመት መንፈቅ ነቁጢር ዘሎ ኩናት ተፋልቦቶም ንክልቲኦም ወገናት ፖለቲካ ወታደራዊ ድጋፍ ዝህቡ ናይ ግዳም ሓይልታት ክናዋሕ ቀሲቡ እዩ። ትካላት ተጣዋቅቲ ሰብኣዊ መሰላት ብሰንኪ እዚ ኩናት ልዕሊ 150,000 ሰባት ክመቱን ከለው ልዕሊ 12 ሚልዮን ድማ ከም ዝተመዛወሉ ይሕብሩ። ወላኳ ማዕቀበ ፅዋር እንተተነበረ ሰራዊት ሱዳን ዳዕመ ሰሪዕን ብዘይብሉ ቀረባት ጦራት ምቕባል ይቕፅሉ ኣለዉ። ኣብ መንጎቶም ዘባውያን ሓይልታት ዘሎ ዝተፈላለየ ረብሓታት እቲ ኩናት ናብ ዝተሓላለኸ ውድድር ቀይርዎ ንመላእ ቀርኒ ኣፍሪቃ كنيئن عميق زي من رجعتي ويركب بزقاربا جزية دعم سرينا تاني 10 من توارح تخدينات صنحت الفاشر دحر مكوصارو فصيموهم زبحات زلو شفشافات الكيت نايت خينات كسكع خندي سفيح مخانو زريو اجد ماوتو عالم زعوي سو او قلولا مخانو تنغرلو خينات حد السودان زساتفو زلو ناي قدام حيلتات بعلمن مخانو دما زبرهيو نسراوي سودان زحجز زلو حيلتات سراوي سودان كبركت زبل هاجرات دغف يركب كم زلو زغلص كوينو جبت تركو ايران روسيا زامسله هاجرات تاوت تدراو حاجز كاب زهب ازخصص هاجرات ين عزاز سراوي سودان جنرال عبد فتح البرهان أمياجا 2023 كنا دحر مجمارو زبصحا قداميت هاجر ግብጽያ ካይሮን ሰራዊት ሱዳን ከም ትድግፎ ዘመልክቱ ዝተፋለየ ጸጸዋት ድማ ይቀርቡ እዮም። አዛዝ ዳዕመ ሰራዊት ለተላል መሐመድ ሐምዳን ዳገሎ ወይ ድማ ሐሚቲ ግብጽ ነፈርቱ ውግእ ዘጠቃለለ አጽዋር ሰራዊት ሱዳን አቅርባ ክብል ተደጋጋሚ ኮይስ እዩ። እዚ ልዕሊ ካይሮ ዝቀረበ ክሲ በ5 ሕዳር 2025 ዳዕመ ሰራዊት ካብ ምዕርፎ ነፈርት ካልኦት ሃገራት ዝተበገሳ ድሮናት ኣብ ምዕራባዊ ዳርፉር መጥቃዕቲ ከም ዘካየዳው ዝገለጸሉ እዋን እዩ። ደገፍቲ ዳዕመ ሰራዊት ዝኾና ማዕኸናት ዜና እተን ድሮናት ካብ ምዕልዎ ነፈርቲ ግብጽ ከም ተለዓላ ድማ ይገልጻ። ግብጽ ቀዲማውቱ ኩናት ኢዳ ከም ዘእተወት ዝቀረበላ ክሲ ድማ ነጽጋቶ እያ። ትሩኩም ዝኾነ ኣካል ጸቂዕ ከም ዘይብላ بوقع كوان تجلست سراوي سودان كارتم التركوا ما أخلاي زوا قاعد عم سرع إنه من زعزة كيدو دما درونات كم زقبلت دما يجلسوا جل مع خنات تركون أنكارا نسراوي سودان زيادة دقف خد جبر كسوا عون ثاني حاليا أمريكا وتجازيت واشنطن بوست عم مجاويت كتاشن إسرائيل حمشان حتى ما بايكارز تبع هذا على كوبانا موافرات وار تركي درونات نمايت مسائلات نزركوا أي محرت وران سراوي سودان كم زقبلت دما توصيون يرو نسات كال زينا ميدل بشدش تحدار وزوت دما دعم سرعنا الفاشر دحر محازو تركون جبس دقفن كم زحيلو قاليتو استفايل تصوات مع خنات زيناون السراويت كوروسيان ايران النفر توج درون يقبل كم زنوره دما يገልጻ اميتو ጥቅም ተኸተሸን 24 ኢራን ሰራዊት ሱዳን ወታደራዊ ደገፍ ከም ዝሃወ ድማ ኸይሱ ነይሩ እታም ሱዳን ጥቅም ተኸተሸን 25 ዲፕሎማሲያዊ ዝምድና ዳግም ዝመሰረተት ኢራን ንዝቀረበላ ክስ ድማ መልሲ ሃበትን አሜሪካው ማዕኸን ዜና ብሉምበራው ጥቅም ተኸተሸን 24 ኢራንን ሩስያን ወገማጉን ቀይሕ ባሕሪ ሱዳን ወታደራዊ ማዓስከር ንምህናት ንሰራዊት ተዛሪበን ክብል ጸብጺቦ ኢራን ነትወቀሳ ክትነጽዎ እኳ ተጸንሐት ሩስያ ግን ኣብ ለካቲት 2025 ንስ ወታደራዊ መንግስት ሱዳን معسكر حيل بحري ابت هاجر نمقام سمع فريما እዚ ጉዳይ መስኮ 2017 ትሒዛ ዕላማ ጌራት ተጸንሐትዮ بعد عربነት ሰራዊት ድግፎ ምዃና ይንገር እኳ እንተኾነ ሪያድ ግን ጸቂዕ ከም ዝሓዘት እያ ትገልጽ ተውራት ኤምሬት ዓረብ ሙሉእ ትኾይናት ንዳዕመ ሰሪዕ ጸዋርና ውት ሕክምናን ካለ ዓበይቲ ደገፋትን ክትብ ከም ጸንሐ ድማ ይፍለጥ ብኺላታት ሕራት ሃገራት ተደገፈ ሓየለ ጸዋት ከም ዘመልክትዎ ኢማራት ዓረብ ብጫት ደቡብ ሱዳን ሊብያን ሪፐብሊክ ማእከላይ አፍሪካን ሶማልያ ነቢላ ናይ ውግእ መካናይዝድን ድሮናትን ካልኦት ከበድቲ ተጽዋራት ናብ ዳዕመ ሰሪዕ ክሰድድ ከም ጸንሐ ድማ ይፍለጥ ኬንያ መራሕቲ ዳዕመ ሰሪዕ ንዕኦም ዝድግፉ ፖለቲካን ሓይልታትን ኣብ ሃገራት ክትንጉዶም ድማ ብዙሕ ግዜ ተራእያ እያ ኣብ ለካቲት 2025 ኬንያ ዳዕመ ሰሪዕ ጎድናዊ መንግስቲ ዝመቀሉ ላዕለወ ደረጃ ፖለቲካዊ መድረኽ ኣብ ናይሮቢ ከም ዘንገደድ ድማ ይርስዓን ከም ሳዕብያን ድማ መንግስቲ ሱዳን ኣምባሳደሩ ካብ ናይሮቢ ስሒቡ ወታደራዊ መንግስቲ ሱዳን ሕቡራት ኤምሬት ዓረብ ብጫድን ኬንያን ዳዕመ ሰሪዕ ድግፋ እየን ብምባል ምዘን ሃገራት ዝነበሮ ዲፕሎማሲያዊ ርክብ ድማ በቲኹ ሱዳን ሃገራዊ ሰራዊት ሊብያ ነቲ ዕጡቕ ምልሻ ከም ዝድግፋ እውን ከይሳ እያ ብተወሳኺ ሰራዊት ሱዳን ደቡብ ሱዳን ኣብ ጎን ዳዕመ ሰሪዕ ዝስለፉ ዕስዋት ከም ዝሃበትን ውግኣቶም ምሕጋዝ ከም ትነጥፍን ድማ ኸይሱ እዩ ኩለን ዘን ሃገራት ግን ዝቀረበለ ተደጋጋሚ ክስ ዝነጸግኦ ኮይነን ኣብ ሕድሕድ ኩናት ሱዳን ተን ሃገራት ብቐጥታ እኳ እንተዘይተሳተፋ ዜጋታተን ኣብቲ ኩናት ይሳተፉ ከምኡውን ምንጪ ዕድጊ ተጽዋር ዝኾና ኣለዋ ኣብ ጥቅምቲ 2025 ፓኪስታንን ሰራዊት ሱዳንን ናይ 230 ሚልዮን ዶላር ስምምዕ ምክልኻል ድማ ፈሪሞም እዮም እዚ ድማ ንኣሰልጥንቲ ነፈርቲ ድሮናት ድሮዓት መኻይን ጽገና ሓቢርካ ናይ ምፍራይ ወታደራዊ መሳርሕታት ዘጠቓልል እዩ ሓያሎ ማዕኸናት ዜና ሱዳን ነቲ ሰራዊት
ካብ ካዛክስታን ኡዝቤኪስታንን ምዕቡላት ነፈርቲ ውግእ ሰኮይ ሩስያ ክረክብ ድሌት ከም ዘለዎ ዝቀረበ ኣዋናት ጸብጺበን ነይረን ብተወሳኺ ዳዕመ ሰሪዕ ካብ ኢማራት ዓረብ ከም ዝተረኸበ ዝኣመነሎ ጽዋር ድሮናት ቻይና እውን ከም ዝዓጠቐ ይግለጽ እቲ ዕጡቕ ምልሻ ካብ ገለ ሃገራት ኣፍሪቃ ዩክሬን ኮሎምቢያን ዝኣመሰሉ ክኢላታት ቴክኒክን ፓይሎታትን ብበዝሒ ከም ዝጥቀሙ እውን ይግለጽ እዩ ሚኒስተር ምክልኻል ሶማልያ ብ5 ሕዳር ኣብ ሰሜናዊ ምብራቕቲ ሃገር ካብ ትርከብ ወደባዊት ከተማ ቦሶሳ ዝተላዕላ ናይ መን ምዃነን ዘይተፈለጣ ገለ ነገር ዝጸዓና ነፈርቲ ኣብ ዳርፉር ኣብ ዝርከብ ምዕሩፎ ነፈርቲ ከም ዝዓልባ ገሊጹ ነይሩ እቲ ሚኒስተር ተወሳኺ ዝርዝር ሓበሬታ እኳ እንተዘይሃበ ኢማራት ዓረብ ግን ንምዕሩፎ ነፈርቲ ሶማልያ ተጠቂማ ኣጽዋርን ዕፅዋት ሰራዊትን ኣብ ዳዕመ ሰሪዕ ትሰድድ ከም ዝነበረት ዝገልጹ ጸብጻባት ድማ ይቐርብ ኣሎ ኣሜሪካ ምስ መሻርክቲ ኣባላት ኳድ ብምዃን ከምኡውን ምስ ስዑድ ዓረብን ግብፅን ኢማራትን ዘጠቓለለ ንሰለስተ ዋርሒ ጸኒሕ ሰብኣዊ ሓገዛት ንምብጻሕ ዝሕግዝ ምቁራት ተኹሲ ክካየድ ብኡ ኣቢሉ ድማ ቀዋሚ ተኹሲ ደው ምባል ክስዕብን ድማ ትሰርሐላ እንተኾነ እቶም መንጎ ሃገራት ዓረብ ዘሎ ዘይተገለጸ ኣፈላላይ ነቲ ዕርቂ ክውን ንምግባር ዝካየድ ዘሎ ጻዕሪ ይጎቶ ከም ዘሎ ድማ ይገልጹ ዳዕመ ሰሪዕ ንኣልፋሽር ድሕሪ ምቁፅጻሩ ብ6 ሕዳር ነቲ እማሚ ከም ዝተቐበሎ ክገልጽ ከሎ ሰራዊት ሱዳን ግን ዛጊድ መልሲ ይሃወሉን ሰራዊት ሱዳን ኢማራት ዓረብቲ ዘተ ምህላዋ ዝቃወም ኮይኑ ርኩን ቀጠርን ክሕወሳ ከም ዝሓተተ ድማ ይግለጽ ክልቲኦም ተናሕናሕቲ ኣካላት መርገፂኦም እናተረሩን ዝምድናታቶም እናጠናኸሩ ነው ዝኸድሉ ዘለው እዋን እቲ ደማዊ ኩናት ብቕልጡፍ መኸትያ ክረክብ ዘሎ ተስፋ ድማ ውሕድ እዩ بخالي زيننا دما يتازعبيت مركب وقع عالم USS جارلاد أرفورز تماخل أحدو متقعت حيل بحر أمريكا أم كارابيان كم زعتو حيل بحر أمريكا الرقاقيسو يتبز حلف ورحب بريدن أمريكا دولان ترامب تأزاز نافتو زواقت وافر تمدو جزل متقعتي نافت خواوز انكاس أصل زلو عبل على عزافار زكايا زلو وافر تأزاز سر مسبين زولا وطروز نقاس اللوانيو أمريكا قسكاب حجي كارابيان معرقا وباسبيكن عبل على جلاو بوحر 10 شعة متقعت بمكيادا بوحر 7 سبات قتيلا لا بريدن فنزويلا نيكولاس مادرو كالو سبسلطان هاجرن أمريكا بزا أسايبا تسقاماو محوراو منجست تهاجر نمعلاو تسعر الله خولو يوم تغسو أما مقوم ممحدار ترامب منجست كولومبيان بريدن نيكولاس بادرو وطر نقيس زلو خوينو ترامب حماق سوكم ونقبن نياسو كويل تعرفو وأيو بيترو كاراويان متك عجل واخس كابزو قوارتو حيلتا تزواو تهاجرو مستكالات أمريكا زقورو متحبار اللياو حوريتا دو كولو دما تمال حاموس عزيزو أبي اكسوزوس فرق آل دما عنصار حاجز زقبر كالسي نساو مسالات زو كاراويان كجزا اللو خويل دما صحيفو هاي البحر أمريكا ودوطو مجلسي تقوجل متكعت بعشر تحد حدار نابتان لاتين أمريكان كارابيان زكاة الدواء وإزي زماخل كاو خمزاتو دما قليسو كور برين سياس أفور خمسة تقم تخسكار 4 حدار كتشن 25 جبص بوصي حزن ورا خوينو تعدته ساعات زمص اقداس عدس سلاز نبره سفيح عقل وانتنتانن بزحات مركابو اقداسنتن اواناون كلتيوم مراح تزرغاغص ايو اواناونتن اقداسنتن كاب تخلت اوزواون علماون غدياتهم ملكيتهم زلعلو زعباتي بقس يخون امبر بفلاي ግን بسنكسوس عرفان مسفح بلصقنان مساسال شوهات قبتا ودوات زي حقاو نقد ورقي مرح ابدابو ዝተፈጠረ ኣብ ቀርና ኣፍሪካ ደዋው ሸነኽ ቀይሕ ባሕርን ወሽመጥ ኤድን ዘሎ ስጋት ዝያዳ ቅልዎ ክስሕብ ገይርዎ እዩ ብርግጽ ኣብ قرنا أفريقيا قيب بحرن أو سودان سوماليا دما بفلاي متأتاو ناي قدام حيلتات تخصيتو زل حدقنيا رباشان معالها يكون حلو خلاقاتو بدحين زخل نمدحان قامون كنوتات نمقيار نمار فتحنا ممسات على إيرتران قبس انت ما قداسو يوم مع ما قلت أوزم نا إيرتران قبس نور كوينو عدس زواون يكونن نوح تاريخ أوزم ناون سلازخونا سعوز مسا قداس زعبا كنوتات قرنا أفريقيا تتا قيب بحرن يوم سلاز دما خلت يوم راح توزو قدايزي وعقوات انت قداس نتن كم زتيو خافتم دوص مجلس هاد ما خردان خيل قيب بحرن زوا قرنا أفريقيا معارة الجغرافيا قداسنة تهواسي هرفانن رجحن عبيت حالتات يخون زواو قباو لصنحن زلوان اب هاجرات زواو وشطاو زي قسنت اب نحد حد قچس داغاغم له هوت كوين صنح خبابيو حدش معوالتات وندقا سلا زيهبو اب زي غداي زمرغص خلتين هاجرات نمسناي حوراو صعر نمحزاز كلتيو مراحت تقديسم كزاتيلو بحرياو ايو نابنت دما قچ سودان بزملكات فلاي دحر تسراو سودان ودارفر زغاطمو خسارا علتاو معوالتات تخسيتلو حيلتا دعما سرين ختم الفاش تقاطاطيرو اب لعل سلاميان هزو دما سقاق قفعتات فصيمو اب هزو سودان تفطير ندر زلو انصار قلع متأتاو إمارات ون يهجراو تقطي زايد كم زل دما يقلت الله حزب السودان بقطع عنصر متأتاو إمارات تقاوموا إن قلت أو زركول زل أوان دقف نسراو السودان دما يرقاقص الله بعنصر حيلتا دعم سرع بزفتمو قفعتات حزب السودان يكون حزب عالم دما يخونن الله إمارات إثيوبيان زركوان حيالات هاجرات بمجهار شجر السودان نملشها دعم سرع وتدرو لجسكن حاجة زمها تنكن خصص هاجراتيا كل زم معالتات زي نسأت زوانات توسخ بدها السودان كمكل زخل حدا جنيا معالة سلازخونه كلتيوم راح توشت أو قديا السودان متأتاو دو كبلون لاو جزاتها واحد السودان كخبر عويرهم كسر حمخانهم مرقصهم تسويس جبر له جب مرقص أيوم قيب بحر بزملكات دما نمداو تقيب بحر هاجرات راي زملكات عمام حلافنة المخان داق ما يرقاقيصهم قيب بحر سلامون وحسن نقداو مسمر كخون هاجرات جماعة من جزار السن بقعات كم زلون بمقلات متأتاو قالت كم زيلن مقلاتهم نسرام رقعت قيب بحري أو زجبر تعرقون عن فتيوم عم دم تاركوا خلت يوم مرحتي عبقد الزعبات زوانا بصفيحو تمساس المرقص موسى دون ما قداس معالي يوم يرترام هنا سلامو قدبو سنحات نعمتكل
ዝኽእል مقبالو وركتو مسكر እዩ ግብጽ እውን ብዘለዋ ክብደት ግቡእ ታራ እንተ ተጻዊታ ኣብ ምውዳእን ምዛን ሓይሉ ኾነ ኣብ ርጋእን ሰላምን ቀርኒ ኣፍሪቃ ቀይሕ ባሕር ድማ ሓጋዚ እዩ بخالي زينانا دما ኤርትራውያን ሳይንቲስታት ንፈለማ እዋን ኣብ ውሽጢ ሃገር ጆኖሚ ኤኩዌኒሲንግ ንምክያድ ማለት እውን ቫይረሳትን ባክተሪያታትን ብቁልጡፍ ንምላይ ንምክታል ዘኽእል ዘመናዊ ኣገባብ ክህቡ ከም ዝኾኑ ገሊፆም እዚ ፍጻመ እዚ ሃገር ምላሽ ንሕሙማት እናሓየለ ዝመጽእ ምዃኑን እታ ኣንቲባዮቲክ ዝፃወር ኣገባብ ንምግንዛብ ዘለዎ ዓቕሚ እናወሰኸ ምምፁ ድማ የመላኽት እታ በስመራ ዝተገበረት ስልጠና ብሚኒስትር ጥዕና ብምትሕባር ቤት ጽሕፈት ዞባዊ ጥዕና ኣፍሪቃ ዳይሬክቶሬት ጀነራል ህፁ ድልውነት ምላሽ ጥዕና ሕብረት ኣውሮፓ ምላሽን ጥዕና ሕብረት ኣውሮፓ ድማ ተዳልዩ بخالي زينانا دما ኤርትራ ብዝኽልተ ሰለስተ ወር ዓበይቲ ዓወታት ምዝግባ ትርከበላ እቲ ቀዳማይ ኤርትራ ብዲፕሎማሲ ዓበይቲ ዓወታት ምዝግባ ትርከብ ዘላ ኮይና ኣብ ዝኽልተ ወርሒ ጥራሕ ምስ ልዕሊ 15 ሃገራት ብተወሳኺ ድማ ምስ ልዕሊ 5 ዓበይቲ ትካላት ዓለምና ኣገዳሲ ርክብ ኣካይዳ ትርከበላ እቲ ካልኣይ ድማ ኤርትራ ምስ ኣሜሪካ ትገብሮ ዘላ ጽምዶ ኮይኑ ውጽኢት ድማ ኣሜሪካ ኣብ ልዕሊ ኤርትራ ተገቢሩ ዝነበረ እገዳ ተላዓል ዓብዪ ተኽእሎ ከም ዘሎ ተገሊጹ ኣሎ እቲ ሳልሳይ ድማ ወላዲ ኣብ ወግዓዊ ሓበሬታ ማለት ብመንግስቲ ኤርትራ ዘይተዘርግሐ ይኹን እምበር ዓለም ተማው ኢትዮጵያ ዝርከቡ ዘለዉ ሚድያታት ድሮናት ኢትዮጵያ ተሃሪመን ከም ዝወደቓ ይግለጽ ኣሎ መንግስቲ ኤርትራን ጀነራላት ኤርትራን ድማ ኣብቲ ዝሓለፈ መዓልቲ ንሕና ኣብ ስራሕና ዘለና ኩሉ ተሰሚዖም ነይሮም እዚ ድማ ሰራዊት ኤርትራ ይኹን ጀነራላት ኤርትራ ኣብ ዝኾነ ይኹን ክፍክሮ ይስምዑን ብዝኾነ ኮይኑ ኤርትራ ቃዛ ክንገብራ ኢና ዝብል ዝነበረ ወዲ በሻሻ እተን ድሮናትን ኣውደዋት ኤርትራ ተወርን ከይበላ ናብ ሓርቕ ተመን ይቕየር ኣለዋ ማለት እዩ ሰራዊት ኤርትራ ድማ ዘመናዊ ጦራት ኣለኒ ክብል ተጃሂረ ይፈልጥን እቲ ምኽንያት ድማ ብስርሑ ስለ ዝኣምን እቲ ረብዓይ ድማ ወደዋት ኤርትራ ንምሕዳዝ ዝወፅእ ሓበሬታ እዩ እዚ ብስዑድያን ኢጣልያን ክነጥ ከም ዝኾነ ድማ ተገሊጹ ኣሎ እዚ ንወደዋት ኤርትራ ማለት ንዓሰብን ባፅዕን ምህናፅ ልዕሊ 10 ቢልዮን ዶላር ዝተወጀበሉ ኮይኑ እዚ ድማ ናብ ስራሕ ንኽኣቱ ንልዕሊ 300,000 ዕድላት ዝፈጥር እዩ ብተወሳኺ ድማ ምዕርፎ ነፈርቲ ኣስመራ እውን ልዕሊ 200 ሚልዮን ዶላር መንግስቲ ኤርትራን ብስዑድያን ትካላት ብምትሕባር ተወጂትሉ እዩ እዚ ድማ ስርሑ ምስ ወድአ መወዳእታ ንልዕሊ 500,000 ዕድላት ክፈጥር ከም ዝኽእል ድማ ይግለጽ እዚ ከይኸውን ድማ ብድፊት እማራት ወዲ በሻሻ ዝተፈላለዩ ምንቅስቃሳት ምግባር ይርከብ ከምቲ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ድማ ዝኾነ ይኹን ናይ ደገ ተፃወታት ይሃሉ ንልምዓትና ከተዓናቕፎ ከም ዘይኽእሉ ድማ ገሊጹ ነይሩ እቲ ሓምሻይ ድማ ናይ ግብፂ ቻይና ጣልያን ስዑድ ዓረብ ኣብ ማዕድን ህንፀት ኣባይቲ ድሃታስ ነዳዲ ዝነጥፉ ትካላት ኣብ ኤርትራ ስርሖም እናካየዱ ይርከቡ ኤርትራ በተመው ዓለምና ብርቅየ ዝኾኑ ማዕድናት ሃብታም ሃገር ኮይና ከስካብ ሕጂ ግን ካብ ዘለዋ ሃብታ 200 ጉዳይ ተጠቐመትሉን እዚ ኣብ ተግባር ንምውዓል ድማ ኣብዚ ሕጂ እዋን ዝተፈላለዩ ምንቅስቃስ እናተገበረ ይርከብ ኣሎ ኣብዚ ሕጂ እዋን ኩናትን ወረ ኩናትን ኣብ ዝስምዐሉ ዘሎ እዋን ኤርትራ ዝተፈላለዩ ጦራት እናእተወት ከም ትርከብ ዝተፈላለዩ ፀፀዋት እናወፁ ዝርከቡ ዘለዉ ኮይኖም ዓበይቲ ሃገራት ዓለም ሓያላት ኮይነን ክቕፅላ ዝገብር ዘሎ እቲ ሓደ መን ሃገር እያ ጦር ዘይብላ ዝብል እንተሰርዐ እዩ እዚ ዝተፈላለዩ ጦራት ዘለወን ሃገራት ድማ ሓያላት ኮይነን ክረኣያ ድማ ይኽእላ ከምኡውን ብዝተፈላለዩ ሃገራት ከይትድፈር ከም መፋርሒ እውን ዝጥቀማሉ እየን በዚ ድማ ኤርትራ እውን ዘይትሕመ ኮይና ወላዳ ኣና ኣደባባይ ተውፃዮ እምበር ዝተፈላለዩ ጦራት ከም ዘለዋ ድማ ይንገር ዝተፈላለዩ ሰበስልጣን ኢትዮጵያ ኣደባባይ እናወፁ 130 ሚልዮን ህዝቢ ኣለና ክብሉ ዝስምዑ ዘለዉ ፈኻራታት ኣብ ኩናት ኣብዚ ሕጂ እዋን ዘምፅዎ ባይዳ የብሎምን ምክንያቱ ድማ እቲ ኩናት ብልምድን ብዘመናዊ ጦራትን ኮይኑ ብልምዲ ምስ ዘለዎም ጀነራል ምስ ዝምራሕ እዩ ለውጢ ከምፅእ ዝኽእል እቲ ቀዳማዊ ኢትዮጵያ ዝረአ ዘሎ ነገር ድማ ኣብ ዓለምና ተራእዩ ብዘይፈልጥ ምሩኽ ጀነራል ዝኾነላ ሃገር እያ እቲ ካብ ኢትዮጵያ ድሮን ኣለዋና ክበሃል ዝስማዕ ዘሎ ድማ እተው ኢትዮጵያ ዝግበር ዘሎ ኩናት ሕድሕድ ኣብ ልዕሊ ንጹሃን እምበር ኣብ ልዕሊ ሰራዊት ክወቅዓ ይረኣያ ብተወሳኺ ድማ ናብ ድዋት ኤርትራ ስድርዋዳ ከኣትዋ ይኽእላን ምክንያቱ ድማ ሰራዊት ኤርትራ ዝዓጠቐ መፅዋራት ዘመናዊ ስለ ዝኾኑ ኣብዚ ሕጂ እዋን ኢትዮጵያ ልቓሕ ዘይትኸፍል ሃገር ኮይና ትለው ትርከብ ዘላ እዋን እዚ ልቓሕ ዘይምኽፋላ ድማ ንኢትዮጵያ ካብ ሕጂ እንድሓር ልቓሕ ትህባ ሃገር የላን ማለት እዩ እዚ ወዲ በሻሻ ኩናት ክውልዕ እዮ ዝበሃሉ ዘሎ እዋንን ሰዓትን ኩናት እንተተወልዕ ድማ ኢትዮጵያ ተን ዘለዋ ጦራት እንተተሃሙ ይኾን ካብቲ ልቁሑ ሃገር የብላን ማለት እዩ ምናልባት እውን ኢማራትን እስራኤል ንጥቕመን ኢለን ዝተወሰነ ሓገዝ ክህባ ይኽእላ እየን ካብኡ ሓሊፉ ግን ጥቕመን ስለ ዘቕድማ ካብ ኢትዮጵያ ዝጥቀማሉ ነገር ክደራደራ እየን ክሙኩራ እዚ ማለት ድማ ከምቲ ኣሜሪካን ዩክሬን ዝገበረቶ ኣፅዋራት ብማዕድን ጌርካ ሃብነት ትላ ዘላ ንኢትዮጵያ ድማ ብተን ዘለዋ ሃብቲ ምናልባት ብታ ምዕርፎ ነፈርቲ ክደራደራ ይኽእላ እየን እዚ ማለት ድማ ንዝኾነት ክልል ባጀት ዝውሃብ የለን ማለት እዩ በዚ ምክንያት ድማ ኤርትራ ብዒስራ ዕፅፊ ትበልፃላ ማለት እዩ ኤርትራ ካብ ዝኾነት ትኹን ሃገር ዓለማዊ ትካል ልቓሕ 0.5 ሳንቲም የብላን ኤርትራ ስትራቴጂካዊት ሃገር ኮይና ኣብ ውሽጣ ድማ ዝተፈላለዩ ሃብትታት ይርከብዋ ንሱ ድማ መንግስቲ ኤርትራን ካልኦት ትካላትን ማለት ድማ ብላዕለዋይ ኢድ መንግስቲ ኤርትራ ዝተፈላለዩ ወርቂ ነሓስ ዝንጎ ክወፁ ድማ ንዕዘብ ኣለና በዚ እውን ኤርትራ ካብ ዘለዋ ሃብቲ 500 ጉዳይ ተጠቐመትሉን ኣብዚ ሕጂ ሰዓት ግን መንግስቲ ኤርትራ ኣብ ንጡፍ ስራሕቲ እዩ ዝርከብ ብፍላይ ድማ ተስፋ ህዝብን ሃገርን ኮይኑ ዘሎ ባታች ፕሮጀክት ኮለሊ ክዓሞም ፀንሐ ስራሕቲ ተዛዚሙ ይርከብ ኣሎ ተሪፍዎ ዘሎ ድማ ናብ ዕዳጋታት ዓለም ምቕራብ ኮይኑ እዩ ዝርከብ ዘሎ እዚ ድማ ካብ ዓለምናን ኣፍሪካን ኣብ ቅድሚት ዝስራዕ ዕደና ኮይኑ እዚ ዕደና ዘብ ኤርትራ ስርበት ተኻው ለውጢ ከምፅእ ከም ዝኾነ እዩ ዝግለጽ ባታች ንኤርትራ ናብ ገነት ክቕይራ ምዃኑ ዝተፈላለዩ ማሕደር ትካላት ይገልጹ ኣለዉ ኣፍሪካ ብዝተፈላለዩ ማዕድናትን ነዳድን ጋዝን ሃፍታም ህጉር ኮይና ግን ድማ ኣጠቓቕማ ስለ ዘይከኣለትሉን ባንዳታት ደቃ ስለ ዘለዋን ብናይ ደገ ሓይልታት ስለ ዝግዝኡ ብኡ ምክንያት ድማ ዝተፈላለዩ ሓያላት ሃገራት ክምዝምዝኦ እየን ዝረኣያ በዚ ድማ ክቡር ፕሬዚደንት ኢሳያስ ኣፈወርቂ ጸኒዑ ካብ ዝቆመሎም እቲ ሓደ እዩ ሎሚ ካብ ዝተሰምዐ ዝሕዝን ዜና
عبي اسنت وباون بحر دكتور برخت منجست أب اسمرا عريف له أنت حلا في مجدي ترقب كيا نملي سلام بللين كالوت بلوزات سرحات زبركته أبو بحلناي تجرينيا كوينو سنتوبناي تجرينيا نقعبي زكالو زبركته كاب سورة أتحسكا نلعلي 7 عمتات سنتوب إيرترا أم معبالن ممرحن كسرح السنحة أوش تزي 7 عمتات نزفريو إيرتراويان دمساويان درفتن بأو انتهى السلوه أبهاجراوي مقته جام زبركته رئيسي كواخبتي سنتوب هاجر دكتور تقادلاي برقة منكست أبزقنيات بصنع حاميمو أبس مرا أبو هسبتال آتيو صعوق كنكن كجبرلو دحر مصنح لومي نجوه كم زعرفه استفلالي منجتات حبيرهم قالوا دكتور برخة منجست أب سمعن شعتن عمتيو لومي عرفوا زلوا بحكي ودسب كينكا أبزا مدري نباري كتكون أي تخلنيقا زل يو كابزا علم مفلاي مالتيو مريتخا نام مريت كم زبحال أبونا كله زكالو زبركته قديم دمساوي حربنيا دمساوي لومي كثيرنا يو علنا نقولهم دقون بيتسبون صنعت يهاب كبل يدلي نأبونا برخة منكست أب كا منكست سماي يوارس كبل دلي أيساننا يغني عليه